ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 9 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ፕሬዚደንት ኢሳያስን ፕሬዚደንት ሓሰን ሸኽ ማሕሙድን ኣብ ክልተኣዊ ዝምድናን ዞባዊ ምዕባለታትን ዘትዮም። ሚኒስትሪ ትምህርቲ ካብ ሎሚ 9 ጥቅምቲ ጀሚሩ ናውቲ ትምህርቲ ንዞባታት ከከፋፍል ምዃኑ ሓቢሩ። ነበርቲ ከተማ ናቕፋ ሓመድን ማይን ብምዕቃብ ከባቢኦም ንምርጋእ ወፈራታት የካይዱ ኣለዉ። ግጭት እስራኤልን ሓማስን ናብ ቅሉዕ ውግእ ድሕሪ ምልሓሙ፣ ኣሜሪካ ንእስራኤል ተወሳኺ ወተሃደራዊ ደገፍ ከም እትገብር ገሊጻ። ፈረንሳ ኣብ መንጎ ኣዘርባይጃንን ኣርሜንያን ተፈጢሩ ንዘሎ ወጥሪ ዘጋድድ ስጉምቲ ትወስድ ኣላ ክብል ፕሬዚደንት ኣሊየቭ ከሲሱ። ኣብ ኣፍጋኒስታን ብምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ኣስታት 2500 በጺሑ። ዝርዝር ዜና። ፕሬዚደንት ኢሳያስ ኣፈወርቅን ፕሬዚደንት ሪፓብሊክ ሶማልያ ሓሰን ሸኽ ማሕሙድን ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ምዕባለታትን ዘትዮም። ኣብቲ ትማሊ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ዝገበርዎ ፈላሚ ርክብ፣ ፕሬዚደንት ኢሳያስን ፕሬዚደንት ሓሰን ሸኽ ማሕሙድን ገስጋስ ናይቶም ኣቐዲሞም ኣብ ዝተኻየዱ ርክባት ዝተዘተየሎም ጉዳያትን ዝተበጽሑ ስምምዓትን ብምግምጋም ንምሕያሎም ተረዳዲኦም። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሸኽ ማሕሙድ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ ሰዓት ፍርቂ መዓልትን ፈረቓን ድሕሪ ቀትሪ እዩ ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ሚኒስትሪ ትምህርቲ ካብ 9 ጥቅምቲ ጀሚሩ ብርትዓዊ ዋጋ ንተምሃሮ ዝዕደል ጥራውዝቲ፣ ርሳስ፣ መደምሰስ፣ መጽረብ፣ መስመርን ፒሮን ዘጠቓልል ናውቲ ትምህርቲ ንኹለን ዞባታትን ንኡስ ዞባታትን ከከፋፍል ምዃኑ ሓቢሩ። ኣብቲ ሚኒስትሪ ሓላፊ ጨንፈር ሓፈሻዊ ኣገልግሎትን ዕድግን ኣቶ ዮሴፍ ባህታ ንኤሪና ኣብ ዝሃቦ ሓበሬታ፣ እቲ ንሚኒስትሪ ትምህርቲ ተረኪቡ ዘሎ ካብ 40 ክሳዕ 100 ቆጽሊ ወረቐት ዘለዎ ጥራውዝቲ ናይ ቁጽሪ፣ ትግርኛን እንግሊዝኛን ከም ዘጠቓልል ብምሕባር፣ ሓለፍቲ ትምህርቲ ኣብ ንኡስ ዞባታት ብዝቐልጠፈ ንተምሃሮ ክዕድልዎ ተማሕጺኑ። ኣቶ ዮሴፍ ኣስዒቡ፣ እዚ መንግስቲ ናብ ዜጋታት ክበጽሕ ዝዝርግሖ ዘሎ ናውቲ ትምህርቲ፣ ዜጋታት ብግቡእ ክጥቀሙሉን ኣብ ዕዳጋ ከይወርድ ምክትታሎም ከሐይሉን ብምዝኽኻር፣ ክሽየጥ ምስ ዝርከብ ሕጋዊ ስጉምቲ ክውሰድ ምዃኑ ኣፍሊጡ። ዋጋ ናይቲ ተቐሪቡ ዘሎ ጥራውዝቲ ካብቲ ናይ ዝሓለፈ ዓመት ከም ዘይፍለ ጠቒሱ ድማ፣ ብመንጽር ኣብ ዕዳጋ ዘሎ ዋጋ ከከም ዓይነቱ ካብ 30 ሚእታዊት ክሳብ ኣስታት 70 ሚእታዊት ፍልልይ ከም ዘለዎ ገሊጹ። ወለዲ ንኤሪና ኣብ ዝሃብዎ ሓበሬታ፣ መንግስቲ ዓመት መጸ ገዚፍ ባጀት ሰሊዑ ካብ ወጻኢ ዘእተዎ ናውቲ ትምህርቲ ምስ ምጅማር ዓመተ ትምህርቲ ምስ ዝዕደል ንስድራ ቤታት ካብ ዘይተደልየ ወጻኢታት ኣድሒኑ ዕላምኡ ክወቅዕ ስለ ዝኽእል ብዕቱብ ክጥመት ኣዘኻኺሮም። ነበርቲ ከተማ ናቕፋ ሓመድን ማይን ብምዕቃብ ከባቢኦም ንምርጋእን ጸጋታት ከባቢኦም ናብ ረብሕኦም ንምውዓልን ብጋንታታት ተወዲቦም ማእቶታዊ ንጥፈታት የሰላስሉ ኣለዉ። ንሳቶም ኣብ ዝሃብዎ ሓበሬታ፣ ረብሓ ምዕቃብ ማይን ሓመድን ተገንዚቦም ብፍግረ መሬት ዝተሃስየ ከባቢታት ሕርሻን ማይ ኩዕታትን ንምፍዋስ ኣበርቲዖም ይሰርሑ ከም ዘለዉ ገሊጾም። ኣባል ቤት ጽሕፈት ሕርሻ እቲ ንኡስ ዞባ ኣቶ መሓመድ ሓምድ ሳልሕ ድማ፣ ነበርቲ ካብ ወርሒ ግንቦት ኣትሒዞም ብክኢላታት እናተኣልዩ ኣብ ምስራሕ ከትርታትን ዛላታትን ከምኡውን ምጽጋን ናይ ሓመድ ጽርግያታትን ምኹስኳስ ኣትክልትን ኣድማዒ ስራሕ ንጥፈታት የሰላስሉ ከም ዘለዉ ጠቒሱ፣ ንጻዕርን ተወፋይነትን ወፋሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ሞጒሱ። ኣብ ዞባ ደቡብ ንኡስ ዞባ ድባርዋ ጥዕና ጥሪት ብምውሓስ ካብ እንስሳ ናብ ሰብ ዝመሓላለፍ ሕማማት ንምክልኻል ልዕሊ 20,000 ከብቲ ተኸቲበን። ዕላማ እቲ ኣብ 27 ነቑጣታት ዝተኻየደ ወፈራ ኣብ ጎረባብቲ ሃገራት ዝተራእየ ሕማም ፍሮማይ ንምክልኻል ከም ዝኾነ ኣብ ቤት ጽሕፈት ሕርሻ ንኡስ ዞባ ድባርዋ ሓኪም እንስሳ ወይዘሮ መኣዛ ዘርአ ንኤሪና ኣብ ዝሃበቶ ሓበሬታ ገሊጻ። ወይዘሮ መኣዛ ኣስዒባ፣ ከምዚ ዝኣመሰለ ሕማማት ኣብ ዝቐላቐለሉ ሓረስቶት ኣብ ከባቢኦም ንዝርከብ ነቑጣ ሕርሻን ምምሕዳራትን ክሕብሩ ተላብያ። ኣነባባሪ ምምሕዳር ከባቢ መረብ ኣቶ ገረዝግሄር ወልዳይ ንኣገዳስነት ወፍሪ ክታበት ጥሪት ብምጥቃስ፣ ዋና ዘይብሎም ኣኽላባት እውን ናይ ምውጋድ ስጉምቲ ክውሰደሎም ተላብዩ። ኣብ ንኡስ ዞባ ጸጸራት ማሕበረኮም ዒታሮ ልዕሊ 90 ነጥቢ ንዘምጽኡ 131 ተምሃሮ ቀዳማይ ክሳዕ 12 ክፍሊ፣ ኣብ ሃገራዊ መልቀቂ ፈተና ካልኣይ ደረጃ 2022-2023 ልዕሊ 3 ነጥቢ ንዘመዝገቡ፣ ከምኡውን ንሸሞንተ ጋንታታት ስፖርትን ሃበርም ስፖርታውያንን ኣተባቢዑ። ብሰንበት 8 ጥቅምቲ ኣብ ዝተኻየደ ስነ ስርዓት ኣቦ ወንበር ናይቲ ማሕበረኮም ሜጀር ኣብርሃም ብርሃነ በዚ ኣገባብ ኣብ ዝሓለፈ 12 ዓመታት 762 ተምሃሮ ከም ዝተሸለሙን ዝፈጠሮ ጽልዋ ብቐሊል ከም ዘይጥመትን ብምሕባር፣ ኣብ ስፖርታዊ መዳይ ኣሰልጠንቲ ንዝርኣይዎ ምትሕግጋዝ ኣመስጊኑ። ተሓጋጋዚ ሓለቓ ጠቕላሊ ስታፍ ኣጽዋር ኮሎኔል ወልደገብርኤል ምስጉን ድማ፣ ተምሃሮ ኣመዝጊቦሞ ዘለዉ ውጽኢት ኣብ ዝቕጽል ናይ ትምህርቲ ጉዕዞኦም እውን ክቕጽልዎን ብክብርታት ሕብረተሰቦም ክመላለሱን ተላብዩ። ኣብቲ ኣጋጣሚ ኣብ መዳይ ስፖርት ካብ ዝነጥፋ 17 ጋንታታት እተን ሸሞንተ፣ ከምኡውን ክልተ ደቂ ኣንስትዮ ዝርከብዎም 11 ብሉጻት ስፖርታውያን ተሸሊሞም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ግጭት እስራኤልን ፍልስጤማዊ ምንቅስቓስ ሓማስን ናብ ቅሉዕ ውግእ ልሒሙ ኣብ ዘለወሉ እዋን፣ ኣሜሪካ ንእስራኤል ተወሳኺ ወተሃደራዊ ደገፍ ከም እትገብር ኣፍሊጣ። ከም ኣካል ናይዚ፣ ኣሜሪካ መራኽብን ነፈርቲ ውግእን ዘጠቓለለ ገዚፍ ኣጽዋር ናብ ግዝኣት እስራኤል ኣጸጊዓ ከም ዘላ ተገሊጹ። ምንቅስቓስ ሓማስ፣ እቲ ወተሃደራዊ ምንቅስቓስ ነቲ ውግእ መሊሱ ዘዕርግ ምዃኑ ብምጥቃስ ብትሪ ኮኒኑ ኣሎ። እዚ ከምዚ ኢሉ እንከሎ፣ ባይቶ ጸጥታ ሕቡራት ሃገራት ብዛዕባ እቲ ውግእ ዘካየዶ ህጹጽ ርክብ ብዘይ ፍረ ከም ዝተበተነ ተገሊጹ። ባይቶ ጸጥታ ንምንቅስቓስ ሓማስ ክኹንን እንከሎ፣ ሩስያ ግና ንሓማስ ኣብ ክንዲ ምኹናን፣ ነቲ ኩነታት ንምህዳእ ሚዛናዊ ዝርርብ ክካየድ ኣተሓሳሲባ። እስራኤል ኣብ ልዕሊ ፍልስጤም ንእተካይዶ ተጻብኦታት ጸማም እዝኒ ሂበንኦ ዝጸንሓ ኣሜሪካ እትርከበን ሃገራት ምዕራብ፣ ኣብዚ እዋን እዚ ንምንቅስቓስ ሓማስ ምኹናነን ንኽልቲኤን ዝኽተልኦ ድርብ ዕያር ዘነጽር ምዃኑ ተንተንቲ ክወቕሱ ቀንዮም እዮም። ፍልስጤማዊ ምንቅስቓስ ሓማስ ካብ 7 ጥቅምቲ ጀሚሩ ብዘካየዶ ዘሎ ብደብዳብ ሮኬት ዝተሰነየ መጥቃዕቲ ዛጊት ልዕሊ 700 እስራኤላውያን ከም ዝተቐትሉን ልዕሊ 2100 ከም ዝቖሰሉን እዩ ዝግለጽ ዘሎ። በቲ መጥቃዕቲ ኣዘዝቲ ዝርከብዎም ልዕሊ 100 ወተሃደራት እስራኤል ከም ዝተማረኹን ከቢድ ንዋታዊ ዕንወት ከም ዝወረደን እውን ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ፣ እስራኤል ኣብ ወሽመጥ ቓዛ ብእተካይዶ ዘላ ናይ ነፈርቲ ደብዳብ ኣስታት 500 ፍልስጤማውያን ክቕተሉ እንከለዉ፣ ልዕሊ 2000 ድማ ቆሲሎም። ድሕሪ 1973 ንፈለማ ግዜ ብወግዒ ውግእ ዝኣወጀት እስራኤል፣ ኣብ ልዕሊ ዒላማታት ሓማስ ዝጀመረቶ ስርሒታት ኣስፊሓቶ ኣላ። እዚ ኣብ መንጎ እስራኤልን ሓማስን ዝካየድ ዘሎ ውግእ ንጸጥታ ዞባ ማእከላይ ምብራቕ ከይተረፈ ብኣሉታ ዝጸሉ ምዃኑ እዮም ተንተንቲ ዝሕብሩ። ፈረንሳ ኣብ መንጎ ኣዘርባጃንን ኣርሜንያን ተፈጢሩ ንዘሎ ወተሃደራዊ ወጥሪ ዘጋድድ ስጉምቲ ትወስድ ኣላ ክብል ፕሬዚደንት ኢልሃም ኣሊየቭ ትማሊ 8 ጥቅምቲ ከሲሱ። ፕሬዚደንት ኣሊየቭ ነዚ ዝገለጸ፣ ፈረንሳ ንኣርሜንያ ነፈርቲ ውግእ ዘጠቓለለ ናይ ኣጽዋር ደገፍ ከም እትገብር ኣብ ዝሓለፈ ሳልስቲ ድሕሪ ምሕባራ እዩ። ፈረንሳ እቲ ደገፍ ወተሃደራዊ ዓቕሚ ኣርሜንያ ንምድንፋዕ ምዃኑ እኳ እንተገለጸት፣ እቲ ስጉምቲ ኣብቲ ዞባ ሓድሽ ግጭት ዘስዕብ ምዃኑ እዩ ፕሬዚደንት ኢልሃም ኣሊየቭ ወቒሱ። ኤውሮጳዊ ሕብረት ኣብቲ ጉዳይ ኢዱ ካብ ምእታው ክሕየብ ኣዘርባጃን ኣቐዲማ ከተተሓሳስብ ምጽንሓ ዝፍለጥ እዩ። ወተሃደራዊ ምትእትታው ጠንቂ ቅልውላው ካብ ምዃኑ ሓሊፉ ዘምጽኦ ፋይዳ ከም ዘየለ ብኣሜሪካ ዝምራሕ ኔቶ ኣብ ዩክሬን ንዝገብሮ ዘሎ ምትእትታው ከም ኣብነት ብምጥቃስ ጸብጻባት ይሕብሩ። ኣብ ኣፍጋኒስታን ብ7 ጥቅምቲ ብዘጋጠመ 6.3 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ኣስታት 2500 ከም ዝበጽሐ ሕክምናዊ ጸብጻባት እታ ሃገር ሓቢሮም። በቲ ኣብ ምዕራባዊ ሸነኽ እታ ሃገር ዘጋጠመ ባህርያዊ ሓደጋ ህሱያት ዝርከብዎም ልዕሊ 9000 ቆሲሎም ብምህላዎም በቲ ሓደ፣ ደሃዮም ዝጠፍአ ግዳያት ስለ ዘለዉ ድማ በቲ ካልእ ቁጽሪ ምዉታት ክዛይድ ከም ዝኽእል ይእመት ኣሎ። ብሰንኪ እቲ ምንቅጥቃጥ ከቢድ ትሕተ ቅርጻዊ ዕንወት ከም ዝወረደ ሰብ መዚ ኣፍጋኒስታን ሓቢሮም። ድሕሪ እቲ ቀዳማይ ሓደጋ ዝተኸስተ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ እቶም ሰብ መዚ ብተወሳኺ ኣረዲኦም። እቲ ተፈጥሮኣዊ ሓደጋ ብሰንኪ ግዳማዊ ምትእትታው ኣብታ ሃገር ተፈጢሩ ንዘሎ ማሕበረ ቁጠባዊ ቅልውላው መሊሱ ኣጋዲድዎ ኣሎ። እቲ ምንቅጥቃጥ ኣብ ጎረባብቲ ሃገራት ኢራን፣ ኡዝበኪስታንን ታጂኪስታንን ከም ዝተሰምዐ እዮም ዝገልጹ ዘለዉ። ኣብ ኣፍጋኒስታን ሓደጋ ምንቅጥቃጥ ክኽሰት እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ ወርሒ ሰነ ናይ ዝሓለፈ ዓመት ብዘጋጠመ 5.9 ሬክተር ምንቅጥቃጥ ብውሕዱ 1000 ኣፍጋናውያን ከም ዝሞቱ ይሕብሩ። ኣብ ዝሓለፈ ወርሒ መስከረም ዋጋ ሽኮር ብደረጃ ዓለም ብኣስታት 10 ሚእታዊት ከም ዝወሰኸ ጸብጻባት ውድብ መግብን ሕርሻን ፋኦ ኣመልኪቶም። እቲ ተርእዮ ኣብ ዝሓለፈ 13 ዓመታት እቲ ዝዓበየ ምዃኑ እቶም ጸብጻባት ብተወሳኺ ኣረዲኦም። ክሊማዊ ምምዝባል ቀንዲ ጠንቂ ናይቲ ክስተት ክኸውን እንከሎ፣ ናህሪ ዋጋ ነዳዲ እውን ኣሉታዊ ተራ ከም ዘለዎ ተገሊጹ። ክሊማዊ ነውጺ ንመጠን ፍርያት ሽኮር ብኸቢድ ከም ዝሃሰዮ እዩ ውድብ መግብን ሕርሻን ዝሕብር ዘሎ። ዋጋ ሽኮር ጥራይ ዘይኮነ፣ ዋጋታት መግብን ካልእ መሰረታውያን ጠለባት ህይወትን እውን ይንህር ከም ዘሎ ይፍለጥ። ሚኒስትሪ ትምህርቲ ፈረንሳ ለበዳ ቱኻን ዝተራእየለን ዓሰርተታት ኣብያተ ትምህርቲ ክዕጸዋ ወሲኑ። እቲ ሚኒስትሪ ኣብ ፓሪስን ካልኦት ከተማታትን ተኸሲቱ ዘሎ ለበዳ ቱኻን ኣብ ጥዕና ህዝቢ ሻቕሎት ፈጢሩ ከም ዘሎ ብምጥቃስ እዩ ነቲ ስጉምቲ ከም ዝወሰደ ሓቢሩ። በዚ ድማ ብሰንኪ እቲ ተርእዮ ኣሽሓት ተምሃሮ ንግዚኡ ካብ ትምህርቲ ክበኽሩ ተገዲዶም ምህላዎም ክፍለጥ ተኻኢሉ ኣሎ። ብመሰረት ጸብጻባት ጥዕና ፈረንሳ፣ ለበዳ ቱኻን ኣብ ሓደ ካብ 10 መንበሪ ኣባይቲ ተኸሲቱ ኣሎ። መንግስቲ ፈረንሳ ነቲ ኣብ ተሽከርከርቲ፣ ህዝባዊ መጓዓዝያ፣ ሲነማታት፣ ሆስፒታላት፣ ኣብያተ ትምህርቲ፣ ሆቴላትን ኣባይትን ተኸሲቱ ዘሎ ለበዳ ንምጥፋእ ስጉምቲ ክውሰድ ኣቐዲሙ ምእዛዙ ይዝከር። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ኣብ ክልተኣዊ ዝምድና ዞባዊ ምዕባለታትን ዘትዮም። ሚኒስትሪ ትምህርቲ ካብ 9 ጥቅምቲ ጀሚሩ ናውቲ ትምህርቲ ንዞባታት ከከፋፍል ምዃኑ ሓቢሩ። ነበርቲ ከተማ ናቕፋ ሓመድን ማይን ብምዕቃብ ከባቢኦም ንምርጋእ ወፈራታት የካይዱ ኣለዉ። ግጭት እስራኤልን ሓማስን ናብ ቅሉዕ ውግእ ድሕሪ ምልሓሙ፣ ኣሜሪካ ንእስራኤል ተወሳኺ ወተሃደራዊ ደገፍ ከም እትገብር ገሊጻ። ፈረንሳ ኣብ መንጎ ኣዘርባጃንን ኣርሜንያን ተፈጢሩ ንዘሎ ወጥሪ ዘጋድድ ስጉምቲ ትወስድ ኣላ ክብል ፕሬዚደንት ኣሊየቭ ከሲሱ። ኣብ ኣፍጋኒስታን ብምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ኣስታት 2500 በጺሑ። ንሰዓት ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ደሓን ዋዕሉ።